ንሕና ስንኩላን ተጋደልቲ ኤርትራ ብሰንኪ ዋሕዲ ደሞዝ ህይወትና ምምራሕ ሲኢና ኣብ ልዕሊ እቲ ናይ ኩናት ስንክልና ማሕበራዊ ስንክልና ተፃዒኑና ኣብ ሕማቅ ኩነታት ንርከብ ኣለና። መረረ ናይ ስንኩላን ካብ ዓቕሙ ንላዕሊ ኸይዱ ስለ ዘሎ ግን በዚ ኣጋጣሚ እዚ ድሕሪ ሕጂ ሕንቃቐ ክፍቅድ ከም ዘይኮነ እቶም ዘማርሩ ኣካለ ስንኩላን ኣፀቢቖም ክፈልጥዎ በዚ ኣጋጣሚ እዚ ደጋጊመ ክገልፆ ዝደሊ ጉዳይ እዚ ታሪክ ዝተፈፀመ ቅድሚ 28 ዓመት ሓምለ 12994 ዓ ም ፈረንጂ ወይ ድማ ሓምለ 5986 ዓ ም ኤርትራ ከባቢ ማይ ሓባር ኣብ ልዕሊ ስንኩላን ተጋደልቲ ህዝባዊ ግንባር ብግፍዕ ዝተጨፍጨፉላ ዕለት እያ። እቶም ምእንቲ ናፅነት ኤርትራ ከቢድ ኣካላዊ መጉዳእቲ በፂሕዎም ዝተቆረፀ ኣካላቶም ምስዋኣት ቀቢሮም ዝኣተዉ ብውልቀ መላኺ እስያስ ኣፈወርቂ ንፍትሒ ዳግማይ መስዋእቲ ከፍ ኢሎም ፋሽታዊ ውልቀ መልካዊ እስያስ ኣፈወርቂ ህዝቢ ኤርትራ ናፅነቱ መሊኡ ከየዝተማቐረ 993 ዓ ም ፈረንጂ ወይ ድማ 985 ዓ ም ናብራ ሓሲምና ኢሎም ሰላማዊ ሕቶ ኣብ ዘለዓሉ ተጋደልቲ ብሽም ኣድማ ተጋደልቲ ማዕለያ ዘይብሉ ግፍዒ ዝፈፀመን 994 ወይ ድማ 986 ናብ ልዕሊ ስንኩላን ተጋደልቲ ዝፈፀሞ ጨፍጫፍ ህዝቢ ኤርትራ ኣርዒዱ ንምግዛእን ንምምብርካኽን ዝተወሰደ ስጉምቲ ከም ዝኾነ ኤርትራዊ ተንታኒ ፖለቲካ ልዑል ጋይም ይዛረብ። ልዕሊ ኣካለ ስንኩላን እሞ ብጊሓቱ ዝተፈፀመ ገበን ብጣዕሚ እዩ ዝገልፆ። ሕጂ 331 ዓመት በፂሑሎ ነዞም ዝሓለፉ 331 ዓመት ጋናት ናይ ናፅነትን ታሕጓስን ፈንጠዝያ ከይተወደአ እቲ ስርዓት ኣብ ንእድ ሕፅነቱ እናሃለዎ እንከሎ እዩ ዝበደል እዚ ፈፂም ሓምለ 5986 ዓ ም ኣብ ልዕሊ ስንኩላን ኤርትራ ጨፍጫፍ ዝተካየደላ ዓለት ከም ዝኾነ ዝፍለጥ ኮይኑ ኣብዛ ዓለት እዚኣ ድሕሪ 24 ዓመታት ሓምለ 5210 ዓ ም ቁሉዕ ዓዋጅ ኩናት ኣብ ልዕሊ ህዝቢ ትግራይ ብእስያስ ዝተኣወጀላ ዓለት ምዃና እውን እቲ ተንታኒ ፖለቲካ የበርህ። ኣብዚ እዋን እዚ እምበኣር ቀንዲ ዕማምና እቲ ወያነን ወያነ ዝሓደጎ ሓድግታትን ሌጋሲስ ንዕኡ ናብ ናይ ታሪክ ጓሓፍ ምድርባይ ጥራሕ ዘይኮነ ካብ ታሪክ ክሕከኽ ክንሰርሕ ኢና ንወፍር ዘለና ምስ ዶክተር ኣብ ንፀምደሉ ዘለና ዕማም ከዓ እዚ እዩ ኢሉ ኦሪንቴሽን ዝሃበሉ ምዃኒ እዩ። ኣብ ልዕሊ ህዝቢ ኤርትራ ግፍዒ እናተፈፀመ ዝመፀን ዝፍፀም ዘሎን እስያስ ኣፈወርቂ ኣብ ቀርኒ ኣፍሪቃ ጎብለል ኮንካ ናይ ምውፃእ ሕልሙ ንምግሃድ ምስ ኩለን ጎረባብቲ ናብ ጎነፅ ብምእታው ጠንቂ ሰላም ዞባ ቀርኒ ኣፍሪቃ ኮይኑ ብምፅናሕ እዚ እውን ንዓመታት ዝጠጅኦ ግብረ እከይ ካብ ሕዱር ቂምን ፅልእን ተበጊሱ ናብ ትግራይ ኣራዊት ሰራዊቱ ብምውፋር ዘስካሕክሕ ኩሉ ገበን ጀኖሳይድ ከም ዝፈፀመ ይገልፅ። እቲ ዝለዓለ መግለፂ እኦም ከዓ ገበን ኣብ ልዕሊ ሰብኣውነት ኣብ ልዕሊ ህዝቢ ትግራይ ክፍፀም ብኦሪንቴሽን ዝወፈረ ንዝተዋህቦ ኦሪንቴሽን ከዓ ኣብቲ ከካውነሎም ዝረኸቦም ዕድላት ኩሎም ኩሉ እቲ ነውርታት ገበናት ዝፈፀመ ኣንበጣ እዩ ፈኒዩላ ንዛዕዲ እንታን ፖለቲካ ልኡል ጋይም ኣብ ዘሕለፎ መልእኽቲ ድማ ህዝቢ ኤርትራ ድሕሪ ብግፍዒ ተጨፍጭፎም ሰማእታት ኤርትራ ኮይኖም ዝሓለፉ ሎሚ ንደበሶም እስያስ ዘቐመጦ መዓልቲ ሰማእታት ሰነ 20 ቀይሩ ብሽም መስዋእቲ እዞም ሓርበኛታት ስንኩላን ዓመታዊ ዝኽሪ መዓልቲ ሰማእታት ብሓምለ 12 ክትከኣ ይግባእ ይብል። ዕለት 12 ሓምለ መላግቦ ናይዞም መስዋእታት እዚኦም እያ እሞ ዕለት 12 ሓምለ ናይ ኤርትራ መዓልቲ ሰማእታት ዝኽበረላ ዕለት ክትከውን ህዝቢ ኤርትራ እንተ ዝማየጠሉ ፅቡቅ ኮይኑ ይስማዓን። ኣብ መወዳእታ ሕውነትን ዝምድናን ህዝቢ ትግራይን ኤርትራን ናብ ንበሩ ንምምላስ ኤርትራዊ ህዝባዊ ቃልሲ ኣባሪዑ ንውልቀ ምልካዊ ጉጅለ እስያስ ብምእላይ ቀጻሊ ውሕስነቱ ብምርጋጽ ኣብ ኤርትራውያንን ኤርትራውያን ጥራሕ ከም ዝውሰን ብምእማን እዚ እዋን እዚ ክጥቀመሉ ከም ዝግባእ ድማ ተላብዩ።